ጊለ ዓርኪ፣ ኣታ ክመጽእ፣ ሕራይ። ኣታ ክመጸካ፣ ሕራይ ክመጽእ። ክመጽእ። ኣታ? ሶሪ፣ ጸኒሐ ዝበልካ፣ ሶሪ። ኣታ ሓወይ፣ ዓይንኻ ርኢኻ ዘይትከይድ። ዋ፣ ኣቲ ሰብ ክንደይ ተወኺኺ? ዋ፣ እንዳሸየፍክኒ? እንታይ ኢኻ ዝሸይፈካ? ዋ፣ ጥዑይ ምዃነይ። ጥዑይ ተትኸውን እሞ፣ ዓይንኻ ርኢኻ ምኸድካ ሕራይ። ዋይ መብሲባ፣ እንታይ መዓዳ ኢታ? ኣቲ ናይ ሕማመይ፣ እዚ እኮ ባር ኣይኮነን፣ ኣጋጣሚ ዘጋጠመ ነገር እዩ። ናይ ምንታይ ባር ኢኻ ትዛረብ ዘለኻ? ኣበይ ድኣ ዝነግረምረምክስ ኣብ ገለ ስግጡም እየ። ኣይትፈልጠንን ኢኻ። ተኽኢልካ ግን ቀስ ኢልካ ኪድ ሕራይ። ኦኬ። ሕጂ ዘኪርዮ። ንዓኺ ደይኮነ ዝፈልጠኪ፣ ንድምፅኺ ግን እፈልጦ እየ። ዋ፣ ድምፀይ ደኣ ዘይትፈልጦ ወደይ። ዋይ፣ ኣድናቒ እየ ዶ ክብላ? እንታይ ኢልካ? ከባድ ሕቶ። ስምዒ እንዶ፣ ከም ጎረባብትስ ኪያሮ ኮይነ ተሕከኾስ ከመይ ይስማዓኪ? ጸገም የለን፣ እስከ ተዛረብ። ሙሉእ ምሸትሲ ክጨቃጨቁ ኢኹም ተምስዩ። እንታይ እቲ ሰብኣይኪ ከ ሸለል ወላ ዘይብለኪ? ዋ፣ በል ስነ ስርዓት ግበር ሕራይ፣ ሰሚዐልካ ኣለኹ። ኣነ ከማን ኣይሓረኩን፣ ብነጸላ መንደቕ እዝነይ ጸሚመ ዘለኹ። ኣታ መዓረይ፣ እሞ ተጸሚምካስ ገዛ ዘይትቅይር። ዋይ፣ እንታይ ኣይቀየርን? ተዘይለኹም ነንሕድሕድኩም ዘይትወሃሃጩ። ዋ፣ ኣታ ሰብ በጃኻ እስከ ሕፈር። ዋ፣ ይርድኣካ ኣሎ ድዩ? ምሸት ምሸት ትገብርዎስ ክሰምዓኩም እየ ዝሓድር እኳ ኢኻ ትብል ዘለኻ። ኣቲ ዝያዳይ ምክትታል እኳ ኣይኮነን። ግን ኣለኪ ምሽ ከምዚ በጋጣሚታት ገለ ነይሩ ሰምዖ። ሕጂ ግን ክዕስበኪ ይደልኒ። ብደይብኡ ደቂ ሰማን ኣይመጻኒ። ዋ! ክዕስበኪ ይደልኒ ግን ናትኪ ድምጺ እኮ ተሓኒ ኬፍ ኣሎ። ናይ ሰብኣይኪ ግንስ ከምዚ ምሽ ኣሎ? ከም ገለ ዶ ኒን ንብለካ? ኣታ ሓወይ ጥዑም ዲኻ ጥዑይ? እዎ ደጊማቶ ኸኣ። ኣንቲ ሰብ ክብረት ሕሙም ባህልኺ። ስቕ ኢልኪ ባ ዘናጥልና። ዋ፣ ጥዕይቲ እዚኣ። እሞ እንታይ ደኣ እሞ? ድምጺ ናይ ሰብኣይክስ፣ ዕረ ከሎ ጥዕምሲ፣ ካናሪ ጥዕም ድምጹ ገለ መለ ክብለኪ ደሊኺ? ዋ። ሰሚዕካኒ? ካብዚ ንላዕሊ ተቐጺልካ፣ እዚ ድምጺ ክሰምዓሉ ወርዊርካዮ ትሓድር ዘለኻ እዝንኻ፣ ጸፊዐ ከጽመካ እየ፣ ሕራይ? ዋ፣ ኣይትሓፍርን ዲኻ ከ ናይ ሰብ ሓዳር ድምጺ ክትሰምዕ ትሓድር? ኣሃ! ኣቲ ናይ ሕማመይ። እውይ! ደይ ሓሰብናዮ እባ ኣይትሕስብና። ከምቲ ሓደ ድምጺ ድዩ ክመስለኪ ጸኒሑ? ከመይ ማለትካ እዩ? ስምዕኒ እሞ መኽሰብ፣ ኣነ እዚ ትብልዮ ዘለኺ ሓሳብ እንድየ ሓሰብኮ ጸኒሐ። ኣነሲ ከምቲ ኬፍ ዘሎ ድምጺ ገለ ክጽበይ ጸኒሐ ሓቀይ። ኣታ ኣታይ ወደይ፣ ወሓጥዮ ተበልኳስ ትጎስሞ ድዩ ትበሃል? ኪድ በጃኻ ኢለካ ሕሞ። ኣንታ ዓልያትና ነይራ? እዋ ሓራም ለብዘበን። ዋ፣ ኣነ ካልእ ሓስብ፣ ስኻ ብዛዕባ ታሕቲ ጥራይ ትሓስብ? እባ፣ ተይ በዓልቲ ወደይ። እንታይ ዲኻ ከምኡ ዕሩር ትብል? ሳብሪ ትመስል ቆልዓ ረኺብካስ እንታይ ኢኻ ከፊካ? ኣንታ ርእሶም ሓወይ ኣይተረዳእካን ዘለኻ ማለት እኮ እዩ። ኣብቲ ገዛ እኮ ዋላ ን10 ደቂቕ ሞባይል ክትሕዝ ኣይፍቀደካን። ከመይ ደሎ ተሓላላው? ንስኻ ኸ ተፍቅደላ ዶ? እንታይ ኣምሲለ ኣፍቅደላ? ንስኻ እንታይ ኣምሲላ ተፍቅደልካ? ኣንታ ከይተረዳእካ እምበር ናታ ደጋፊ ኮንካ? ኣንታ ናይትን ደጋፊ ኮንኩን። ዳሕና ንኩሉ ግደፎ ጥራይ። ሎም መዓልቲ ናይ ማንቸስተር ጸወታ ኣሎ። ግድን ክሓልፈኒ የብሉን። ገለ ክንገብር ኣለና። ነጊረካ እኮ። ኣብ መንጎ ክልቴኹም ኣይተእትወኒ። ኣታ ከመይ ኢኻ ንስኻ? ኣነ ሓውኻ ዶ ኣይኮንኩን? ንስኻ እስቲ ሓወይ። እሞ ንዓይ ምስ ረኸብካ ዶ ኣይኮንካ ንዓ ትረክብ? ደኣ ኣነስ ከምኡ ዘለኹ። ምስኣ ዘለካ ነገር እንተወዲእካ፣ ሳምሪ ንዓይ ሽዑ ጓና እያ። ሽዑ ንዓኻ ሓግዘካ። ክላ ሳክት ኢኻ ንስኻ፣ ኣነ ንዓኻ ሓግዘኒ እብል። በል ንዓነ ገዛ ኸይድና ቡን ንስተ። ኦይ፣ ኣነ ምስታ ወዲ ሹቕ ወዲ ቆጸራ ኣለኒ። ኣታ ከመይ ኢኻ እታ ንስኻ? ሕራይ በል ሓደ ነገር ተሓባበረኒ። ነጊረካ እኮ፣ ኣብ መንጎ ክልቴኹም ኣይተእትወኒ። ከምኡ ኣይኮነን። ጥራይ ሎም መዓልቲ ናይ ምሸት በጃኻ ቴሌፎንካ ዕጸዋ። እዋ፣ ንስኻ ከተውጽእ ኣነስ ቴሌፎነይ ክዓጽዋ? ኣታ ታኾንካ እታ ብታወት ዓድና ብኪዳነ ምህረት እብለካ ኣለኹ። ተግደፈና እንዶ ባዕ። ብኡ ኣበይና ኢልካ ደኣ? ኣታ ብታወት ዓድና እናበልካ እዚኣ ጥራይ ተሓባበረና። ክሕስወልካ ደለኻ? ሓስወሉ ኣይኮንኩን ዝብለካ ዘለኹ። እታ ቴሌፎንካ ጥራይ ዕጸወኒ ሎም ምሸት በጃኻ። ሕራይ፣ ቴሌፎነይ እስከ ዓጽወልካ እየ። ደሓር ኣብ ሽግር ምስ ኣተኻ ንዓ ኣውጻኒ ኢልካ ክትመጻኒ። ኣታ ንዓፋ፣ ኣነ እኮ የናታን። ኣንታ ወደሞይ፣ ስንካ ትነግረና፣ የናታን ምዃንካ ደኣ ፈልጠካ እንዴ? ኣብ ቅድሜካ ኣይትጀሃር። ዋይ፣ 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 ሰብኣይ ነዚ ምስካ። ከይደ በል ዝዓርኪ። ዋ! ኪድ፣ ኪድ በሎ። እዚ ወደሞይ እንታይ ኮይኑ ወደይ? ዋ፣ ሱቕ ኢሉ እንታ ኩዕሶ ገለ። እንታይ መዓት እዩ እዚ? መን እያ? ከመይ ዓይነት ሰብ ኢኻ ግን ንስኻ? ኣታ ገለ ናብ ገዛይ መፂኺ ኣይትሓፍርን ዲኺ? እዚ እኮ መገዲ እዩ፣ ገዛኻ እኮ ኣይኮነን። ክትፈልጥ ግን ከምዚ ተጸበኹካን ኣነ። ኣነ እውን ከምዚ ተጸበኹ። ኣንታ ንስኻ እኮ ኣይትሓፍርን ኢኻ። ዋ፣ እንታይ? ኣነ ክሓፍር? ኣነ እንደ ወሊደ ጸኒሐ ዋላ ንስኺ? ተደልዮ ንስኺ ሕፈር እምበር። ኣነስ እንታይ ዘሕፍር ኣለኒ? ውላድ ባኢዱ ተጀሚሩ። ኣነ እኮ ኣፍቂረኪ እየ፣ ይርዳእኪ ኣሎ ድዩ? ኣነስ ኣፍቂረካ እንደ ግዲ። እንታይ ግን ማዓብስ? ከም ዝወለድኩ እኮ ኣይነገርክን። ንሳ ደኣ ደይ ቀደም እየ ወሊደያ። እመነኒ፣ ንሳ ንፍቕርና ዕንቅፋት ክትኮን ኣይትኽእልን እያ። ሽጥ በሊ፣ ናይ ብሓቂ ኸዲኺ? ብእውነት እየ ኣለይከይ፣ በጃኻ ንፋስ ኣይትእትወሉ ንፍቕርና። ንፋስ? ኣንቲ ጥዕይቲ ዲኺ? ንፋስ ኣይኮነን፣ ህቦብላ፣ ህቦብላ ኣትዎ ወሲድዎ እዩ። በቃ ስለ ዝወለድኩ ጥራይ ተስፋ ቆሪጽካ ማለት ድዩ ኣባይ? ትሰምዕኒ ኣለኺ? ኣነ ምሳኺ ጠጥዑሙ ፍቕራዊ ክሕልፍ እምበር፣ ኣነ ጓል ከዕብየልኪ እኮ ኣይመጻኹን። ምሽ ዶ? በል ክትርኢ ኢኻ። ካብዛ ሰሙን እዚኣ ከማን ኣይሓልፍን እየ። ከመይ ዝበለ ወዲ ሒዘ ንመዓንጣ ከብድኻ ተዘኪረ። መን ኣቲ ንስኺ? ሃ፣ ኣነ ወሉል፣ ረሲዕካዮ ዲኻ? ሉል ማለት እኮ ዝበለጸ ዕንቆ ማለት እዩ ተተረዲእካ። ዋላ ይኽበር እምበር፣ ተኣሪጉ እኮ ዋጋ የብሉን። ምሽ ዶ? ንስኻ እሞ ንዓይ ከምኡ ዘይትብለኒ? ንስኻ እኮ ብሓንቲ መዓልቲ እኮ መልክዐ ርኢኻ ትርኢ ሰብ ኢኻ መስለኒ። ተደርቢሸ ጓለይ፣ ሸይጣን ኣስሒቱኒ። ዋእ! ደሓን፣ ናይዚ ሕማቕ ዘረባ ትዛረቦ ዘለኻ ተዘየንቢዕካ። ኣይተረዳእክን እምበር ኣንቢዕክኒ እኮ ኢኺ። ካብዚ ንላዕሊ ዕያል፣ ሓባ ሸረፍ። ተጸበ ጥራሕ። ሉል መን ምዃና ኣይፈለጥካን ዘለኻ። ካብዚ ንላዕሊ ኣስኺ እኮ ኣይትእትውኒ ኢኺ። ካልእ ውላድ ገለ ህልወኪ ክኸውን እዩ። ምዃን ግን ዘገድሰኒ እኮ ኣይኮነን፣ ወላ 10 ዘይትበዝሕ። ደሓን፣ ኣብ ብርከይ ወዲቕካ ይቕሬታ ተዘይሓቲትካኒ ሉል ሳክት እየ ማለት እዩ። መን? ኣነ? ኣነስ ንዓኺ? እሱማ ኣይትሕሰብዮ፣ ኣይትሕሰብዮ እሱ። እዛ ዝብለካ ዘለኹ ጥራሕ ሕዛ። ኣነ ደኣ ክንደይ ደለይተይ ዕድመ ንፈላወርሰይ። ዋይ! ጽብቕቲ ነዲ እያ፣ እ? ኣብ ስክሪንና ምልእቲ እኮ ኢኺ። መሊእክስ ትፈሲ ከማን። ሱቕ ኣይደርብሽን ንዓይ እኳ። ንዓባ ብኣካል እውን ረሃጽ ረሃጽ ከም ዝኾንካ እባ ኣይትረስዕ። ለዛይ። እዊ! ኣታ ለዛይ ኢላትኒ። ተቋዕ! ነይራ እዚኣ። ካበይ ከተኣርያትኒ? ሓቂ ዘረባ እኳ ደሓን ነይራ። ምዃንካ ኪዲ ኪዲ ፋራታት ክደውሪ። ዋዛ ፋራ። ክንዲ ፊላ ዓርኪ ዝኾነ ዕያል ኣጽኒሓትለይሲ፣ ተመሊሳ ኸኣ ሞደርን ወዲ እየ ዝፈቱ ትብለኒ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ሉል፣ ሉል፣ ዝኾነ ነገር እሞ ክትገብሪ ክትክእል ኣለኪ። ወይ ብዓርኩ ወይ ገለ ክመጽኦ ክኽእል ኣለኒ እምበር ኣይኮን እዚ። መዓስ ኢኺ ተፍልሒ እዛ ቡን? 2 ሰዓት ምሉእ እኮ ኮፍ ኢለ ዓቕለይ ጸቢብኒ። ዋ፣ ዝለመድካያ ስኢንካ እምበር፣ ሕጂ እየ ጅምራ ዘለኹ። ጌና ከማን ዝሓዊ ዘይቃጻጸልኩ። ንዓን ኩሉ ትፈልጦ ኮንኪ ደኣ እሞ እቲ ፍቕሪ። ርእየ መጺእስ እንታይ እዩ ዝጎለኪ? ኣነኸ ቲክቶክ ተሰራሕኩስ እንታይ ይጎድለካ? ሰለፍኪ ኣጓዝ ዓዲ ሃገር ክሪኦስ እንታይ ይስማዕኒ ትብል? ናይ ዝረኣኻ ዘይኮነ ናይ ዝወናንካ እዩ መዓረይ። እሞ ኣነ ኸኣ ክደልይዎን ክምነይዎን ይደሊ ኣለኹን። ኣነ ኸኣ እዚ ሰለፍ ዝበይኑ ከምስ ይደለኹን። ናበይ ዶ ኸይደ? ቀልጢፈ ክምለስ እንደ። 2 ሰዓት ዓቕሊ ምግባር ትስእኒ? ንስኻ ኸ ደኣ ነዘን 2 ደቂቕ እኳ ካብ ምጽማም ስኢንካኒ። ዋ፣ ኣነስ እንታይ ዝገብሮ ወደይ? ምስ ምንታይ ዝልውጠኪ? እዋ፣ ክትልውጠኒ ኸኣ እምበኣር ትሓስብ ኣለኻ። ሓቅኻ ደሓን። ካብዛ ደገ ትሓድር ኩሉ ነገርካ እንድዩ ተቐይሩ። እስከ ስቕ ኢልኪ ዘረባ ኣይተብዝሒ፣ ነገር ኣይድለይን። ካልእ ካተሪ ትለምድ ዶ ክትቅይረኒ ትሓስብ ኣለኻ? እባ፣ ኣቲ ምሳባ ሰበይቲ እምበር ዓቢዳትኒ። እንታይ እቲ ዝቕይሮኸ? እንታይ ክትኾኒ ዘለኺ? ዝዓበደ ሰብኣይ ደኣ። ግን ደሓን። እንታይ ደሓን? ክቕይረካ ከም ዝኽእልስ ኣይትረስዕ ኢኻ። ሕጂ እንታይ? ናይ መወዳእታ ሓሲበ ገለ ኢልኪ ዲኺ? ግደፍኒ እስከ ጭንቀት ኣይኣኽለኒ። ኣጨኒቐካ ምሽ? ኣነ ከማን ተጨኒቐ ኣይበልኩን። ምስ ካብ ኩዕሾ ሓሊፉ ካልእ ክሓስብ ዘይክእል እነብር እንዳሃለኹ። ባ፣ እንታይ ዓይነት ናብራ እዩ ወደይ እዚ? ሄሎ። ዋ፣ ጽብቕቲ ጓል ርኢኻ ኣይትፈልጥን ዲኻ? ኣንታ ሓፍተይ፣ እንታይ ሆይኹ ክዳ ብዓይነ ጽብቕቲ መልክኹ? ክሳብ ትብሎ ኣለኻ እሞ ይጽበኒ። ጽብቕቲ ምዃነይ ድዩ ጠፊእኒ? እዋ፣ እዛ ጓል ክትወጽእ ከለኻ ገዛ ሓውሊ ሕሳብ እያ መስለኒ። ዋ፣ እንታይ ኢልካ? ወላ፣ ደሓን ዲኺ ቀትሪ ምድሪ ትገሪ ዘለኺ? ይምልከተካ። ምልካት ኣይምልከተንን እዩ። ጸኒሓስ ክጸፍዓኒ እያ። ኣቤት ደቂ ሎሚ። ስማዕኒ እንዶ፣ ንምንታይ እሞ ደው ኣቢልካኒ? ዋንታ ሓፍተይ፣ ኣነ ደው ኣቢለኪ እየ። ባዕልኺ ደው ዝበልኪ ነገር ምድላይ። ዋ፣ ኣፍካ ጽርግያ መስል ሃህ ተዘይትብል እኮ ደው ኣይምበልኩን መስለኒ። ኩሉ ኣፉ ዘዝፈኸተ ርኢኺ ደው እንተልኪ ደኣ ሰብ ኣይኮንክን። ኣነ እኮ ካብቶም ኣድነቕተይ መሲልኒ እየ ደው ኢለልካ መስለኒ። ዋ፣ ብምንታይ ከንድቐካ ኣነ? ጎያይ ዲኺ? ናይ ምንታይ ጉያይ ኸዚ? 90,000 ፍሎወርስ ደለወን ቲክቶከር እየ። ኣይትፈልጠኒ ኢኻ ማለት ድዩ? ንዓኺ 90,000 ፍሎወር ውሒዶምኺ? 200 ክኾን ነይርዎም። ልዕሊኡ ከማን። ግን ኣነ ርእየኪ ይፈልጥን እየ። ውይ፣ ኣነ ስቕ ኢለ እየ ምስ ደንጎላ እየ ዝዛረብ ዘለኹ። ኣብ ዘለካ ዓዘራ ጸርፊ። ዋ፣ እቲ ደንጎላስ ንዓይ ዶ ኸውን? ምዃን ከኣ ደንጎላ ኮይነ እንታይ ክብል ኢለ? ኣዲስ ኣበባ መጸን ጓል ኣይጸፋዕኹን። መርመራ ኣኹኺ፣ ጸፋዕኹ። ክንደዲኣ ከጽብቕ ኣይትጸብቕ ደናጉ ኣንገላ ክንድዛ ገለ ትኸውን። ሓርቢ። ዕሽርያ። ኣታ በሊ፣ ደንጎይካ ዶ? ኣይደንጎኻንን፣ ሕጂ እየ መፅእ። ግን በጃኻ ኢለካ እዛ ሽመይ በጃኻ ፍሊ ገለ ይትበለኒ። ዋ፣ ቀይራ በጃኻ ሽምካ። ተደሓና እንዳ ሓና እንዳ ፍሊ ምስ ግዜ ባዕላ ክትመፅእ እንድያ። ከላበይ ክትመፅእ? ተስፋ ገብር ደኣ እምበር ኣነ ብሰንክኻ እዛ ሽመይ ይፀልኣ ኣለኹ በጃኻ ኢለካ። ከም ናተይ ካልኣይ መፀውዒ ይብልካኒ። የብለይን፣ ሕጂ ተውፃለይ ትኸውን ንስኻ እምበር። እንካ እንዶ ባኻ ሓኪካ። ከምዚ ብሊጥ ገለ ሳላትካ። ናይ ምንታይ ዕሊ ኣንታ ፍሊ? ዕሊ ኣብ ዓዲ ትህሉ። ኣንታ መን ዕሊ ኢልካ? ቁዙብ ኣላትካ ዶ ማለት እዩ? ናይ ምንታይ ቃንዛ? እው ስቓይ። ኣንታ ፍሊ፣ ዝዘረባኻ ፍጹም ፍጹም ኣይርድኣና ኣሎ። ቦቲ ናይ ኣቦኻትካ እስኪ ተዛረብ። ኣነስ ወደይ ትርድኣኒ ኣለኻ ኢለ እየ ሓሲበ ነይረ። ቱት ክብል ጸኒሐ። ግን ደሓን ብሓፈሻ እንታይ ይብለካ ኣለኹ መሲልካ? ኣፍቃሪት ወይ ከኣ ሰበይቲ ኣላትካ ዶ ማለት እዩ? ስንግለ፣ ስንግል። ሎሚ ግን፣ ሎሚ ዝረኣኹ ቆልዓ ማርያም ዓድና ተሃንዳ ስራሕታ እያ መስል። በራውር ኣትመስል። ኣቤት ክትጽብቕ፣ ኣቤት ክትጽብቕ። ኣዋይ። እዛ ወዲ ሕፍቲ ረቢጥ እያ መስለኒ። ዋ፣ ከመይ እያ ትመስል እታ ቆልዓ? ኣበይ እያ ደላ? ካብዛ ዓዲ ኣላ? ኣብዚ ገዛ ከማን ኣላ፣ ኣብዚ ገዛ ከማን ኣላ። ሰላም ፊሊ። እዩ ዝብሉ። ከመይ? ደህና ድዩ? ንስኻ ኸኣ ከም ዓርክኻ ዲኻ ትግጠመለይ ደለኻ? ዋ፣ መን? እንታይ ይምልከተና ኣነ መንጎ ክልቲኹም? ጥዑይ ተኾንካ ደኣ ይምልከተካ እምበር። ደሓን ሕጂ ግደፎ። ክመሳኸን ገለ ኣይኮንኩን መጽየ። እንታይ ደኣ ትፍክሪ? ነቲ ፋራ ዓርክኻ ንገሮ። ኣነ ዘመናዊ ወዲ እዩ መሲለኒ ኣፍቂረዮ ነይረ እምበር፣ ተረካቢት ጓል ከም ዘይኮንኩ። እንኪ፣ እቲ ፋራ ዝበልክዮ ሰብ መደውር ላተረዲኺ ኣለኺ። እቲ ዓርከይ ከኣ ብዕውልና ዶክተሬት ማስተር ዘበለ እዩ። ዕዋላ ማለት እኮ ጸገም ሰብ ዝርዳእ ማለት እዩ። እሞ እንታይ፣ ሰኪት ደሽኽ ዓርኪ ዲኺ ደሊኺ? ኣነ እኮ ወሊደ እየ እምበር ኣይሞትኩን። ናቱ ኸኣ ምስክር ወረቐት ከምጽኣልኩም እኽእል እየ። ናይ ሕማሙ። ካብ ምሳይ ምክርኻር ኣብዚ መጺእኺ ግን ምስኡ ከይድኪ ክትዛረቢ ምሓሸኪ። ንሱ ግዜኡ ሓሊፉ እንድዩ። ካብ ሕጂ ንደሓር ግን ንሱ እምበር ኣነ ኣይመጾን እየ። ብዛዕባ እዚ ርግጸኛ ተዘይኮንኩ ክሕሸኪ እየ። ስቕ ኢልካ ጥራሕ ርአ፣ ዋጋ ፍቕረይ ብኸመይ ከም ዘኽፍሎ። ያንደላኪ። ጽቡቕ ወዲ፣ ሓንሳእ ሞባይልካ ክፈተለይ። እንካራ። እዚ እዩ ቲክቶክ ዝበሃል። እንተደሊኻ ብውሽጢ ክትጽሕፈለይ ትኽእል ኢኻ። ሕራይ። ከመይ ኣነ ንዓና ትብል? ጭቕጭ ከተምጻልካ ብርጭቕ። ክትፈቱ ጭቕጭ። እው፣ ግጥሚ። እዋ፣ እዩታ፣ ዋጠሊዕካ ኮምሳ። ኣታ ግደፈናታ፣ ሕቆይ ጠሊዕታ። ልበይ ከማን ምስኣ ጠሊዑ ኣሎ። ቁንጅና ርኢኻ ከይትድርበሽ ዝዓርከይ። ዕያል ኣለዋ ኮይስ። ዝሃለዋ ይሃለዋ ኣይገርመንን እዩ። ርኢኻ ዶ ባዕላ? ቴሌፎንካ ሃበኒ ኢላኒ። ሂበያ፣ ጸሓፈለይ ኢላኒ። ካብዚ ላዕሊ እንታይ ኢሊኻ? ትግጥማ ዲኻ? ነዚኣ ደኣ ምግጣም ከማን ክውሕዳ። ወረ ምገጠምኩላ። ያ ከመይ ዓይነት ስክራሽ ዝኾነ ሰብ እዩ ወደይ እዚ? ስማዕ እንዶ፣ ብዛዕባ መን ግን ትዛረብ ነይራ ዓንተቦ? ዓርኪ ገለ ህልዋ ዶ? ኣታ ንሱ እንድየ እሞ ክሕክየካ ጸኒሐ። ንስኻ ግን ትርፎ ብምሽያፍ ብምስማዕ ዋላ ሓንቲ እዩ ክርድኣካ ዘይክእል። ነዚኣ ክምርዓዋ እንተዘይክኢለ፣ ህላ ዓርከይ፣ ነዚኣሲ ዕሹር ኢልካ ኣይትውዓኒ። ክምርዓዋ እየ። ኣብኡ ከዓ ዓርኪ ርእሲ ኣለካ ንስኻ። ኣታ ቆሪዑ ከዓ ጸዊዑ በል ገለ ክሰምዕ። ዋ፣ እዚኣ ትመስል ዳባ ከለኻ ምርዓዋ እየ ሕጂ። ዓጨረም ጨረም ጨረም ሰኢልካ። ኣቀናዓና። ዋ፣ ዓርኩ፣ ዋ፣ ንዓ በጃኻ ንፋስ ተሃሪምካ ዋላ ምጻእ፣ ሙሉእ መዓልቲ ምስ ዶሪምካ ክትውዕል። ግደፈና እስከ እስኻ ኢኻ። ካልእ ስትረስ ንኣኽልና። ከቢድኪ ኮንኪ እምበር ኖርማል እኮ እንታይ እሞ በል መርቐኒ። ክኸይድ ኣለኹ። ኤኒ ጎቦ ተፍርስ ኮንኪ ኢኻ እሞ ክምርቐካ። ዓባ ዓርኩ ይትደርበሽ። እሱ ደኣ ፈሪሱ እንዲ። ኣነ እኮ እየ ክፈርስ ዝኸይድ ዘለኹ። እንታይ ኢልካ? ወይ ዝዓርከይ፣ እታ ሰብኣይ ሰብኣይ ጨኒኻ መስለኒ። ስምዓኒ፣ ከምኣ እንድሕር መደብ ጌርካ፣ ባ፣ መጀመርያ ንዓ በጃኻ፣ ዋ፣ ኣነ እኮ ምርቓኻ ምርምኽኻ ደልየ ኣይኮንኩን። ደሓር ከኣ እንታይ ከም ዝበሎ ሓንቲ ናይ ግጥም ጌርካ ኢኻ ትሓስበኒ ምሽ? ክንደይ ከጨንቐካ እየ ወዲ። ባ፣ ኣታ ኣይተግግበል፣ ባ፣ ትግጥም ተተኾን ዳ ክሳብ ሕጂ ኮይኑ ከም ዝጸናሕካ? ኣንታይ ደለኽዎም ኮይነ? እንታይ ድየ ለርዛር? ባ። ኣቲ ወዲ። ስምዓኒ ግዳ ረሲዐዮ ነይረ፣ እታ ሉል ረኺበያ ነይረ። መን ሉል? ዋ። ረሲዓ ጥራይ ከይትብለኒ። እታ ሉለይ ድያ ገለ ትብላ? ባ፣ ኣታ ዑምዳ! ሽማት ባእሲ ከይትእለይ ድሕሪ ሕጂ። ጓልዛ ሓባ ሸረፍ። እንታይ ማለት እዩ ሓባ ሸረፍ? ሓባ ሸረፍ ኣይትፈልጦን እያ? ሓባ ሸረፍ እታ ሓባ ዝዓየለት። ባ፣ ኣታ ኾንካ ተዓርኩ ባ። ብድዐስ ከይትዛረብ ደይኮነ ይዛረብ ባ። ብድዐ ይዛረብ። ዋ። ኣንታ ኣብ ልዕለይ እኮ እያ ንሳ ብድዐ ገይራ። ዋ፣ ንሳ ዳ እንታይ ገይራ? ኣንታይ ይርድኣካ ኣሎ ድዩ? ኣነ እኮ ኣፍቂረያ እየ፣ በቃ ዛምዛም ከ የለና ነይረ። ካልእ ይትረፍሲ ክነግረካ? ዋ፣ እንታይ ከ ካልእ ይትረፍ? ክምርዓወካ እየ ወዲኤ ነይረ። ንሳ ግን ንመርዓ ትኣክል ድልድል ትዞና ከኣ ዳርያለይ ጸኒሓ። ባ፣ ኣታ ዓርኩ እዚ እኮ ኖርማል ነገር እዩ። ዋ፣ ደይተረድኣ። ዋ፣ ውይ፣ ውይ፣ ኣንታ መን እዩ ክርድኣኒ? ኣንታ ሑም ዳ። ዋ፣ ልበይ ብሬክ ኣፕ ገይራቶስ ኣነ ተመሊሰ ክርድኣ? ንሳ እኮ እያ ተመሊሳ ክትርድኣኒ ዝግባእ። ባ፣ በቃ በል ሕራይ ኣይትሕረቕ ዓርኩ። ኣነስ ከም ዝረኸብኳ ክነግረካ ኢለ። ኣንታ ከም ዝረኸብክያ እሞ ካብ ትነግረንስ ከይትረኽባ ኣነ ክትረኽባ ከማን ኣይደልየካን እየ። ባ። በቃ ኮይስ ሕራይ። እንታይ ኢላትካ? ዋ፣ ኣታ ዓርኩ፣ ኣይትወርየን እኮ ክትብለኒ ጸኒሕካ። ክላ፣ ኣታ ማሺ ኣጆኻ ሓሳበይ ገለ ይቅየርኒ። እንታይ ከም ዝበለትካ ጥራይ ንገረኒ። ሳክት እያ መጽያ ገለ መናዕናዕ ኢላትለይ። ኣብ ብርከይ ከትፍኦ እየ ዶ ገለ ዶ ከለምኖ እየ ገለ ገለ ክንደይ በቃ ክንደይ ዘረባ ገይራትለይ። ንመን ኣታ? ንዓይ? ንዓይ ንኣሌክ? እዎ፣ እዎ ኣሌክ ሓወይ ተደፊርካ። ንዓይ ንኣሌክስ ኣብ ብርካ ክትደፍእ። ከርእየካ በል፣ ከርእየካ። ኣታ ነዛ ሞማራ ሰብኣይ። ክንደይ ዶናት እየ በዝን በዝን ሓቒፈ ዝኸይድ ነይረ። ኣታ ትሕተለይ ኣብ ፈቐዶ ክለባት። ባ፣ ወይ ኣደይ ትሙት። እው ተናዒካ። ወይስ በል ዓርኩ ክኽልየካ ሕጂ። ጽባሕ የራኽበና። ኣብሽር ዝዓርከይ። ሰናይ ናይ ምፍራስ ግዜ ይግበረልካ። እሞ ጽባሕ ደኣ ገና ዓይነት ድግስ ኢኻ ክትገብረልና ማለት እዩ። ናይ ምንታይ ድግስ ኢኻ ትዛረብ ዘለኻ? ከይደ ጥራይ። እንታይ መዓት እዩ ወዲ? ወድዛ ድንግል ዋሒድ። ዘይኮነ ኣኽባር ኣኻኺብለይ መጺኣ። ባእ፣ እንዴ ከወድኣካ እዩ ወዲ። ኣሎ ራእሲ። ሄሎ ዮኒ፣ ከመይ ውዒልካ? ኣንታ ሕጂ ከማን ኮርያ ከላ እየ ገዲፈያ መጽየ። እታ ጥራይ ከምቲ ዝበልኩኻ ጌርካ መኽንየለይ ኢኻ። ኣንታ ወዲ ነጊረካ እኮ፣ ኣብ ማእከልኩም ኣይተእትወኒ። እሞ እንታይ ክገብር? ኣነ እውን እኮ ፈትየ ኣይኮንኩን። ኣማራጺ እየ ስኢነ እታ ራእሲ። እንታይ ማለት እዩ ኣማራጺ ስኢነ? ኣብ ገዛኻ ኣምሲ። ይርድኣካ ድዩ? ዝድግፋ ጋንታ እኮ እያ ንዋንጫ ትጻወት ዘላ። እሞ ናይ ማንቸስተር ከ ስቕ ኢለ ክሓልፎ? ኣይ እዛ ማንቸስተር እዚኣ ክንርእያ ኢና። ንሳ ሓዳርካ እንተገይራትልካ ክንርእያ ኢና። ኣንታ ንሳ ደኣ ከመይ ኢላ? ንስኻ እምበር ትሕግዘኒ። ኣታ ወዲ፣ ኣነ ንፍርቂ እየ ተመርዕየ ዘለኹ ምሳኻ። ሓዳርካ ዝኣልየልካ። እስከ ዘይኮነ ኣይትዛረብ። ካልእ መፍትሒ ተለካ እስከ ምጽእ ክሰምዐካ። መፍትሒ እንተደሊኻ ገዛኻ ምምሳእ እዩ። ከይከድካ ኮፍ ኢልካ ኣምሲ። ንስኻ እሞ ዘይሕሰብ እዩ። እምቧእ። ስምዓኒ እሞ፣ ንስኻ ገዛኻ ኣምሲ። ኣነ ርእየልካ ጽባሕ ከኣ ኩለን ዘርዚረ ክነግረካ እየ። እዚ ደኣ እንታይ ሙድ ኣለዎ? ጸወታ ክርኢ ኣለኒ ግድን እምበር። ኪድ በል ሕራይ ርአ። ሎሚ ጸወታ ርአ። ጽባሕ ናይ ገዛኻ ጸወታ ምስ ጠፋእካ ንዓ ዕረቐኒ ኢልካ ከይትመጽኣኒ ንዓይ። ደሓን ደሓን ኣጆኻ ኣይትግጥመናን እያ። ኣበይ ከም ደምሰኹስ ኣይትፈልጥን እያ ኣጆኻ ምሳኻ ዘለኹ ጥራይ እዩ ዝመስላ። ሕራይ ብገለ እንተፈለጠትከ? ብኸመይ ክትፈልጥ እያ እሞ? ምናልባት ንስኻ ተዘይነጊርካያ። በቃ ኣኽለካ ዕጸዋ። ኣብ ራይድ እየ ዘለኹ ብራይድ። በቃ በቃ ራእሲ ሓወይ ከምታ ዝተባሃልናያ ሰዓት 7 ምስ ኮነት ቴሌፎንካ ጥራይ ዕጸዋ። ሰሚዐካ እኮ። ቀይሕ ብላ እንታ ቴሌፎንካ ጠውቃ። በቃ በቃ ቻው። ክድውለልካ እየ ራእሲ ሓወይ። ዋ። ባ፣ እንታይ ጌርና ነርግጾ ዋላ ነገር ነምጽእ? ባ። ዋ፣ እንታይ ኣበይ ዘላ እንታይ እዛ ማንቸስተር ማንቸስተር እኮ እንታይ መዓት እዩ? ሕራይ። ወደሞ እኮ ቀልቢ ይብሉ። ወሲድካ ኩዕሶ ናብትን ናብትን ናብትን። ኣዮ፣ እንታይ ኣንግሮ ወደይ። ኣና መሰለና ንኸይድ። ኢተ ዝዓርከይ። ጠገነ ድያ ሲዳትካ? ሰክት እስከ ስኻ ከልየን እባ። ወይ ዝዓርከይ። ስምዓ እንዶ። እንታይ ሸገገት በጊዕ ኢልካ? ሕጂ ኸኣ ቃንዛ ገይርለይ ጥራይ ትብለኒ። ከልየን እስከ ስኻ በጃኻ ኢለካ። ኣበይ ዶ ቆንዙ ምስ ረኸብኩ እየ ቆንዙ? ውይ። እንታ ሕጂ ከይፈረስካ እንድያ። ኣበይ ክፈርስ ደኣ? ስቕ ኢልካ ናተይ ዕድል ሳክት እዩ በጃኻ ኢለካ። እው ቁርሱ ዕድል። ወይ ዝዓርከይ፣ ሕጂ ኸ እንታይ ተረኺቡ? ኣምላኽ ኣይፈቐዶን ዶ ክብለካ? በቃ መዓልቲ ይመረጽኩም። ባዕ፣ ንዓባ ዘይኮነ ኣይትኸድም። መዓልቲ ዳምሱ እንታይ ዘራኽብ ኣለዎ እሞ? የራኽቦ እምበር ይዓኽ። ዝወያል ዛህረ እንከሎ። ኤነ እያ እታ። እዚኣ ከም ዛህረ ጸኒሓ ጥራይ ትብለኒ። እንታይ ክብለካ ደኣ፣ እዚ እኮ ግጡም እዩ። ዋ፣ ኣንታ ሕሙም ይመስለኒ። ብኸመይ ክግጥሞ? እንታይ ኣነ ነብሪ? ነብሪ ኣይኮንካን፣ ግን እቲ ዕለት እስቲ ግጡም ኢኻ። ዕለት ክንደይ ድሎ መዓልቲ? ዋ፣ ዕለት ዳይ 7። እሞ በቃ። ኣንታ እዚ ዓርከይ፣ ሸጊግካ ዲኻ መጺኣ? ወላ ሓንቲ ዘረባ ይርዳእኒ ዘሎ። ሳክት ኢኻ ኣለክ ዓርከይ፣ ይግጥም እየ ገለት እምበር ወላ ሓንቲ ግጥም ኢኻ። ዋይ መሲባ። እዚኣ ማለት ግን መሲባ ዳ። ብኸመይ እሞ ንስኻ ፈሊጥካ? ኣንተ ካብዚ ምስ ወጻኹ ሓንቲ ዶ ናብቲ ድኳን ኣትያ ክትገዝእ ሸይፍ እያ። እንታይ ክትገዝእ? ተዓለብአን እምበር እንታይ ዳ? ውዛ ወዲ ክትቀብሕ። ምስዚኣ ቆጺልካ ደምስኻ ዶናስ እንታይ ዘራኽብ ኣለዎ እሞ ምሳ? የራኽበን እምበር። ረሲዕካ ተደይኮንካ እኮ ባዕልኻ እኮ ኢኻ ነጊርካኒ። ንኹለን ኣዋልድ ኣብ ሓደ ወርሒ እዩ ድመጸን እኮ ኢልካኒ። ኣንታ ሓው እንዳ እሞ ዘርዝቦ በዓል ብሓደ መዓልቲ ክመጽእ እንትለኻ። እንታይ ኮይኑ ወደይ? ኩሉ ባዕልኻ። ወይ እዛ ወዲ፣ ስማዕ እንዶ፣ ካብ ጁፒተር ዲኻ መጺኻ? ከመይ ኢሉ ንኹለን እንዶና ብሓደ መዓልቲ ክጅይበን ድልያ? ኣነ እኮ ኣይኮንኩን ከምኡ ሓሲበ። ደይ ባዕልኻ ኢኻ ከምኡ ኢልካኒ። እዋይ፣ እዋይ፣ ዋይ ቪላ ዓርከይ። ከምዚኣ ኢልካ እንድሕር ቀጺልካ፣ ኣነ ማ ኣሙና ይብለካ ኣለኹ፣ ርግጸኛ እየ። ምስ ድንግልናኻ ኣሪግካ ክትመውት ኢኻ። ባእ፣ ሰክት እስከ በጃኻ ግደፈኒ። ባዕልኻ ደይኮንካን ከምኡ ኢልካኒ። ባእ፣ ኣዛ ብኸምዚ ዓይነት ርዳእካ ኢለ ደሞ ሓሲበ። መወዳእቱ ኸ? እንታይ ወላ ሓንቲ ከይገበርካ ፈኒኻ? ባእ፣ ድራር ገለ ድሪረ እምበር ኣፋንየ። እወይ፣ እወይ። ኣንተ ከመይ ዓይነት ሰብ ኢኻ? ናይ ድንግልናኻ ዕድልሲ፣ እታ ቻንስካ ኣጥፊእካያ ማለት እኮ እዩ። ባእ፣ ከላ ኣነ እንታይ እሞ ፈሊጠ ባእ። ያ ኣሌክ ዓርከይ እንደ ከመይ ከመይ እስከ ረዳእኒ በቃ ጽቡቅ ጌርካ። ቶታል ንስኻ ክትርድኣኒ ትኽእል ክሳይ ዶ ገብር? ኣብ ወረቐት ጽሒፈስ ብእዝንኻ ክውትፈልካ። ሜቢ ጽኒሕካ ሽዑ ተትረዳእካ። ሰክት ሰክት እስከ ደይኮን ኣይዛረብ። እንደካ ከጨነቐካ። ዋ፣ እንታይ መዓት እዩ ወደይ። ኣቱም ሰባት፣ ኣታ ንዓይሲ ሰብ የብለይን ወደይ። ኣንታ ምስ መን እየ ዝነብር ዘለኹ? እጉ፣ እጉ። ኣታ ንዓኻስ እንታይ ሓይስከ? ከም መሓቲ ጥሒንካ ምስራሕ ምሓሸኒ ነይሩ። ምሽ? ብእውነት? እሞ ኣነ ብዝዓየለት ዶና ደይሽወድ? ግደፍ፣ ግደፍ። ብዝሰበረ ልበይ ጌርካ ኣይትምጻኒ፣ ግደፍ። ሞሱ ኸኣ ምኩታም ግደፍዮ። ባእ፣ እዚ ሓንቲ እኮ እዚኣ መዝሚርሲ ዘይኮነ ዛረበ። ኪድ ጥራይ መግቢ ውዒልካ ኣለኹ፣ ኪድ ተደረደ ኢኻ። ባእ፣ ኮዳ ለማዕቲ ኢኻ። ኣተጊገ። ሓደ ሸረፍ። ድንግሌ። ሸሪፎ። በጃኽን ተሓባበራኒ። ድንግሌ። ድንግሌ። እንታይ ዓይነት ቪሩስ ዝኾነ መዓልቲ ወዲሎ መዓልቲ ባእ። ደሓን ዲኻ ደኣ ትኽ ኢልካ ኣቲኻ? ከመይ ኣምሲኻ እኮ በሃሊ። እንታይ ኮይኑ ኢለኪ? ድራር ዶ ክቕርብ? ኣይበልዕን እየ፣ ተደሊኺ ስብልዒ። እንታይ ኢኻ ኮንካ? ገጽካ ዝሓረቕካ ትመስል ኣለኻ። እንታይ ጽቡቕ ጸወታ ርእየ ደኣ እሞ ክሕጎስ ደሊኽኒ? ዋ፣ ናይ ምንታይ ጸወታ? ኣበይ ዲኻ ኣምሲኻ? እንድዒ፣ ኣበይ ከምሲ ኢለኪ ድየ ከይደ ውዒለ? እንታይ ፈሊጠልካ ጸወታ ዶ ገለ ትብል ኣለኻ? ክጭነቅ እኮ እዮም ሲ ርእሱ ሓሚሙ። ደሓርካስ ምጭናቐይ ንምንታይ እዩ ንዓኺ ዝገርመኪ? እወይ ኣነ ሓወይ። ከመይ ደኣ ገይርዎ? ቴረ ደሓን ንስኻ ከኣ እሞ ይትጨነቕ። ከመይ ኣይጭነቕን? እግረይ ከይኣተኹስ ነገር፣ ክትወፅእ ብነገር፣ ክትኣቱ ብነገር። ግድፍና እስከ በጃኺ ኢለኪ፣ ኣኽ። ክሳብ ሕጂ ዝኹራ ኣይገደፎን ደሎ ማለት ድዩ? ዋ፣ እቲ ናተይ ህይወት እንታይ ዓይነት ህይወት እዩ ወደይ? ኣሁ ሬድ ኦኔን ኤንድ ሮዝመሪ ሄር ትሪትመንት ስፕሬይ ካብ ማይ ናይ ሩዝ፣ ካብ ጽማቕ ቀይሕ ሽጉርቲ፣ ጽማቕ ኣሊቨራ፣ ጽማቕ ናይ ሮዝመሪ፣ ካብ ዘይቲ ናይ ኣብዓኸ፣ ቅንፍር፣ ሮዝመሪን ካልኦትን ተዋጺኡ ዝዳሎ ኮይኑ፣ ዝተዓብሰ ወይ እውን ዝረቐቐ ቆርበት ጸጉሪ ርእሲ ምስ ዝህልወና፣ ብለጻይቶ፣ ፎሮፎር፣ ወይ እውን ብምርጋፍን ምስሓውን ምስባርን ጸጉሪ ርእሲ ምስ እንሽገር፣ ጸጉርናን ርእስናን በዚ ስፕሬይ ቀቢእና፣ ናይ ኣሁ መመሸጥ ተጠቂምና ብዝግባእ ብምፍሕፋሕ፣ ኣብ ጸጉርና ኮነ ርእስና ንዝፍጠር ጸገም ክንፍውሶ ንኽእል። ፍርያት ኣሁ ኣብ ስኮትላንድ ዝዳሎ ኮይኑ፣ ክትገዝኡን ከተከፋፍሉን ምስ ትደልዩ፣ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን፣ ኣብ ኩሉ ናይ ሓበሻ ድኳናት እውን ተዘርጊሑ ብምህላዉ፣ ገዚእኩም ክትጥቀምሉ ትኽእሉ። ኣሁ ሬድ ኦኔን ኤንድ ሮዝመሪ ሄር ትሪትመንት ስፕሬይ። ይቕሬታ። ንዓይ ሓቒፍካ ንምሕዳር ከቢድካ ምሽ? ይቕሬታ ግበረልና። ፍቕረይ፣ ኣነ እኮ ኣይኮረኹ እንዴ፣ ንስኻ ኢኻ ኮሪኻ። ንዓኻ ተይንሸጠካ ኮይኑ ተሰኣና ነይርና። መን እዩ ኸዚ? ሮናልዶ። እንታይ ኮይኑ እሞ ሮናልዶ? እቲ እሱ ዶ እንታይ ክኸውን? ንኡ ተዘይንሸጦ እኮ ምተሰኣርና ነይርና። ይቕሬታ። ፍቕረይ ይኹንካ። ዋ፣ ይሄ ፍቕረይ። ስቕ በል ፍቕረይ ኣይትበለኒ። ኪድ በጃኻ ኢለካ ኪድ ኣይትረኣየኒ ኣብቲ ሳሎን ከይድካ ሕደር። ኣንቲ ፍቕረይ ባዕጊካ ከይትኹኒ። ኣታ ኪድ ኪድ። ኣነ ድየ ንስኻ ኢኻ ባዕጊካ? ኣበይ ኢኻ ከምሲኻ? ርእሶም ድዩ ሓሚሙ ዋላስ ሮናልዶ እዩ ሓሚሙ? ግን ፍቅር። ኣታ ብጃኻ ስቕ በል። ሕጂ ለይቲ እንድዩ ዘሎ ጎረባብቲ ከይሰምዑና። ጽባሕ የራኽበና። ሕጂ ግን በጃኻ ኪደለይ ኪደለይ ኣብቲ ሳሎን ክሕደር። ኣሁ ደሞ ከመይ ገይረ ንበይነይ? ምሽ ናይ ሕቖ ጸገም ከም ዘለኒ ትፈልጢ ኢኺ። ንሱ ተትፈልጥ ኔርካ ቅድሚ ቃልካ ምዕጻፍካ ምዘከርካዮ። ኪደለይ በጃኻ ኪድ ኣብቲ ሳሎንካ ደቅስ። እዋይ ሙሲባ። እንታይ እንታይ እዩ ዝግበሮ ሕጂ? ውይ፣ ኣንታ ሕጂ ተወዲእዋ እዩ።